ሰላም ክቡራት ተኸታተልቲ ሰናይ ውህበት ከመይ ኣለኹም ከመይ ትኾኑ ጽቡቕ ትህሉ ተስፋ ገብር ኣነ እግዚኣብሔር ይመስገን ጽቡቕ ኣለኹ ሎማዓንቲ ቁሩብ ፍልይ ዝበለ መደብ ሒዘ መፅእ ኣለኹ ካብ ናይ ሽወደንን ኣቫንዛ ባንክን ውፅእ ዝበለ ቁሩብ ነቶም ካብ ሽወደን ወፃኢ ኮንኩም እትከታተሉ ነቶም ኣብ ሽወደን ኮንኩም እትከታተልዎ ነዚ መደብ እዚ ዝጠቅም ሓሳብ ሒዘ መፅእ ዘለኹ ንሱ ድማ ፒክ ኤንድ ሾቨል ስትራቴጂ እዩ ዝበሃል ቅድሚ ናብቲ ናይ ሎማዓንቲ መደብና ምእታውና ግን ነዚ ፒክ ኤንድ ሾቨል ስትራቴጂ ዝበሃል ቁሩብ ድሕረ ባይትኡ ክንትንክፎ ኢና ንዑ ምስ ተንከፍና ከዓ ናብዚ 2026 ነቲ ናይ ትሽዑ እዋን መንእሰያት ዝነበሩ ነዚ ፒክ ኤንድ ሾቨል ስትራቴጂ ተጠቂሞም ዝሃፍተሙ ሕጂ እውን ልክዕ እቲ ስትራቴጂ የገልግል ስለዝኾነ ነዚ ኣርቲፊሻል ኢንተሊጀንስ ነዚ ቴክኖሎጂ ኣብዚ 2026 በዚ ፒክ ኤንድ ስትራቴጂ ዝበሃል መገዲ ጌርና ክንረና እሱ እውን ህያው ኮይኑ ክሳብ ሕጂ ክሰርሕ ዝኽእል መሳርሒ ስለዝኾነ እዩ ኣብ 1850ታት ኣብ ከተማ ካሊፎርኒያ ሃገር ኣሜሪካ ናይ ወርቂ ራሽ ኣጋጢሙሉ ኣብ ዝነበረ እዋን ማርክስ ትዊን እንታይ ኢሉ ኩሉ ሰብ ወርቂ ኣብ ዝደልየሉ እዋን ኣብ ናይ ፒክ ኤንድ ሾቨል ወይ ድማ እንታይ ክንብል ንኽእል ኣብ ናይ ባዴላን ኣፍራዛን ንግዲ ምትኳር ዝበለፀ እዩ ኢሉ ማለት እዩ እዚ እንታይ ማለት እዩ ኣክንዲ ናብቲ ውፅኢት መራእሲ ናብቲ መሰረት ምትኳር ክንብሎ ንኽእል ኢና ወይ ድማ ብናይ ኣቦታትና ምስላ እንታይ ዝብል ኣሎ ካብ ጉይ ምውዓል ክሳድ መሓዝ ማለት እዩ ዕፅብ ዝበለ እዚ ስትራቴጂ እዚ እቲ መቀንዲ መበገሲኡ ኣብቲ ከባቢ 1850ታት ወይ ከዓ ካብ 4 ጀሚርና ሳብ 50ታት ክንብል ንኽእል ዝነበረ ናይ ወርቂ ውራውራ ክንብሎ ንኽእል ኢና ወይ ከዓ ወርቂ ካብቲ ኣሜሪካዊ ሩባ ወርቂ ተረኺቡ እንዳተባሃለ ድማ ይእወጀሉ ዝነበረ እዋን እዩ ኣብዚ እዋን እዚ ኩሉ ሰብ ክንብሎ ንኽእል ወይ ድማ ኣስታት 300,000 ዝኣኽሉ ንወርቂ ንምርካብ ተባሂሉ ናብ ከተማ ካሊፎርኒያ ክውሕዙ ጀሚሮም እዚ ናይ ፍናን ጭርሖ እዚ መዓልታዊ ካብቲ ናይ ሳን ፍራንሲስኮ ጋዜጣ ኣሕታምን ነጋድን ዝነበረ ሳሙኤል ብራን ይስማዕ እዩ ነይሩ ንሱ ናይ ወርቂ ወረ ዝሓዘት ንእሽቶ ብልቃጥ ሒዙ ኣብ ጎደናታት ሳን ፍራንሲስኮ ይዘውር ነበረ እቲ ወርቂ ናይ ምርካብ ወረ ኣብ መጋቢት 1848 ተረጋጊፁ ሓቂ ምዃኑ ተረጋጊፁ ማለት እዩ በዚ ምክንያት እዚ ድማ ልዕሊ 300,000 ሰባት ወርቂ ንምርካብ ሃብታማት ክኾኑን ሕልሚ ሒዞም ናብ ካሊፎርኒያ ክፈሱ ጀሚሮም ካብዚኦም ግና ውሕዳት እዮም ሃብቲሞም ሳሙኤል ብራን ሓደ ካባታቶም እዩ ዝነበረ ንሱ ናይቲ ናይ ወርቂ ረስኒ ርኢዩ ወርቂ ክኹዕት ግን ኣይተበገሰን የግዳስ ነቲ ናይቶም ወርቂ ሙኻዓቲ ዘድሊ ተጠቂሙ እንታይ ክገብር ጀሚሩ ባዴላን ኣፍራዛን ክሸይጥ ጀሚሩ ማለት እዩ በዚ ድማ እንታይ ኮይኑ ኣዝዩ ሃፍቲሙ ተመሳሳሊ ኣብቲ እዋነት እውን ካልእ ምስትውዓል ዝረኸበ ሓደ ሌቪ ስትራውስ ከዓ ይበሃል እዚ ኸ እንታይ ገይሩ እቶም ሽዑ ወርቂ ክኹዕቱ ዝደኽሙ ዝርህፁን ዝነበሩ በቲ ፃዕርን ፍሕፍሕን ካልእ ማለት እቲ ክዳውንቶም ቀልጢፉ ይኣርግ ስለ ዝነበረ ንሱ ኮላይ ናብቲ ቦታ ብምኻድ ኣጭርቕቲ ክሸጠሎም ጀሚሩ ኣጭርቕቲ ጅንስ ዓይነት ስለ ዝነበረ ወይ ከዓ ረጒድ ስለ ዝነበረ እቶም ህዝቢ ክጠልብዎ ጀሚሮም ድሓር ንሱ ከዓ ኣይሓመቐን ጅንስ ስረ ገይሩ ክሸጠሎም ጀሚሩ ሰባት ከዓ ነቲ እንታይ ክገብሩ ጀሚሮም ክገዝእዎ ክግደዱ ጀሚሩ በዚ ከምዚ እዚ ሰብኣይ እዚ ድማ ኣብቲ ሽዑ እዋን ወርቂ ከይኳዓተ ክህፍትም ክኢሉ ምቶም 300,000 ሰባት ወርቂ ክኹዕቱ ዝጎየዩ ባዴላን ኣፍራዛን ናይ ግድን ጅንስ እውን የድልዮም ነይሩ ነዚኣቶም ክልተ ሰባት ኣዝዮም ሃፍቲሞም ማለት እዩ እቶም ወርቂ ንክኹዓት ብዙሕ ዝደኽሙን ዝርህፁን ዝነበሩ መብዛሕቶም ግን ወርቂ ከይረኸቡ ደኸሞም ተመሊሶም ኣብ ሩባታት ወርቂ ክተፅርግ ከለኻ ሓደ ዓብዪ ሃንደበታዊ ዓወት ኢልካ ኩሉ ነገር ኢኻ ኣብ ሓደጋ ተእትዎ ውፅኢቱ ክልተ ዓይነት እዩ እሱ ድማ ወይ ክትህፍትም ትኽእል ወይ ከዓ ክደክ ትኽእል ወይ እውን ወርቂ እውን ዋላ ምስ ረኸብካ እውን ዓማዊል ክፈትዎ ይኽእሉ ክፀልዎ እውን ይኽእሉ ነዚ ሓሳብ እዚ ናይ ወርቂ መፅናዕቲ ዝነበሩ ስቶክስ ኣስፊሕና ክንሪኦ ንኽእል ኢና እተን ኩባንያታት ወይ ወርቂ ይረኽባ ወይ ይስእና ወይ ሃብታም ትኸውን ወይ ትደኪ እዚ ድማ ብጣዕሚ ልዕሊ ዓቐን ልዑል ስግኣት ወይ ከዓ ሃይ ሪስክ ዘለዎ ዓይነት ኣገባቢ ሕጂ ልክዕ ኣብዚ ዘመና እዚ ከንመፅኦ ከለና ወርቂ ዝኹዕታ ማይነርስ ትካላት ኣለዋ ነቲ ወርቂ መኹዓቲ ዘድልየን ዘቕርባ ትካላት ከዓ ኣለዋ ስቶክስ ኣሎ ኤኤፍቲ ኣሎ ፈንድስ ኣሎ ማለት እዩ ሕጂ ነቲ ቪድዮና መታንከይን ወሓልና ኣብዚ እዋን እዚ ዳርጋ ወርቂ ኮይኑ ዘሎ ወይ ከዓ ኩሉ ሰብ ዳምዳም ዝብሎ ዘሎ ኩሉ ሰብ ክሕዞ ኣለኒ እንዳበለ ኣተኩሮ ሂቡ ዘሎ ትካላት ብዙሓት ኣለዋ እየን ከም በዓል ኤንቪዲያ ክንጠቅስ ንኽእል ከም በዓል ፓላንቲር ክንጠቅስ ንኽእል
እዚ artificial intelligence ክንጠቅስ ንኽእል ብዙሕ ነገራት ክንጠቅስ ንኽእል ኢና ማለት እዩ ሕጂ እዚኣተን ወፍሪ ክንገብረለን ሕማቂ ኣይኮንኩን ዝብል ዘለኹ ከም በዓል ጎግል ኣለው ኣልፋቤት ኣለው ማይክሮሶፍት ኣለው ኣማዞን ኣለው ኣዝዮም ገኒኖም በቃ ብዙሕ ኣታዊ ዝርከበሎም ዘሎ ተባሂሉ ናብዘን ስቶክስ እዚአን ከተወፍር ኣለካ ቶፕ 10 ዶ ቶፕ 20 ዶ ተባሂሉ ብዙሕ ኣድቨርታይዝ ዝግበረሎም እዩ ማለት እዩ እዚ ኩሉ ፅቡቅ እዩ ኣነ ከዓ ከነፍረሉ የብልናን ባህላይ ከዓ ኣይኮንኩን እየ ግን ነዚኣተን እዘን ኩለን ክንጠቕሰን ዝፀናሕና ትካላት ግን ሓደ ነገር የድልየን እዩ ብዘይቲ ሓደ ነገር ዘድልየን እዩ ንብሎ ዘለና ከዓ ብዘይ ብኡ ከዓ ክንቀሳቀሳ ኣይክእላን ንኣብነት እዘን በዓል ማይክሮሶፍት ክንብለን ፀናሕና ኣልፋቤት ዶ ኣማዞን ካልኦት ትካላት እውን ብዘይቲ ኤንቪድያ ተፍርዮ ቺፕ ማለት እዩ ወላ ሓንቲ ክገብር ኣይክእላን ኤንቪድያ ቺፕ ተዚያ ኣፍርያ ተዘይ ሂባተን እሳተን ወዲአን ኣለዋ በዚ ምክንያት ኤንቪድያ ኣብዚ እዋን እዚ እታ ዝለዓለ ኣታዊ ትረክብ ዘላ ትካል ኮይና ተመዝጊባ ኣላ ስለዚ ኤንቪድያ ነቲ ጂፒዩ እንተደኣ ተፍርዮ ኣላ ኮይና ብዘይቲ ኤንቪድያ ተፍርዮ ፍርያት ከዓ ዘይዕወታ ትካላት ተደኣ ኣለዋ ኮይነን ነተን ትካላት እትየን ኤንቪድያ ብጣዕሚ ኣገዳሲት እያ ማለት እዩ ካልኦትን ከምኡ ካብዚ ኸ ቁሩብ ዕሙቕ ኢልና ከዓ ክንከይድ ከዓ ይደሊ ኣለኹ ሕጂ ኣነ እሱ ከዓ እንታይ እዩ ኤንቪድያ ኸ ብዘይ ምንታይ ክትንቀሳቐስ ዘይትኽእል ኢልና ክንሓትትካ ብጣዕሚ ፅቡቅ እዩ ማለት እዩ ኩላ ግዜ ቴክኖሎጂ ክምዕብል ተደኣ ኮይኑ ናይ ደቂ ሰባት ስለ ምህዞ ናይ ደቂ ሰባት ስለ ዝኾነ ኩላ ግዜ ሃጓፍ ኣለዎ እቲ ቡኮ ተደኣ ፈሊጥካ ነቲ ቡኮ ከዓ እንተደኣ ክትመልኦ ፈቲንካ ብምህዞ ወይ ከዓ ብጥበብ ኣብኡ ይኸዓውት ትኸውን ማለት እዩ ነቲ ዝተመሃዘ ኩላ ግዜ ኣብኡ ኢንቨስት ትገብር ትኮይንካ ሓደ መዓልቲ ንኤንቪድያ ተወዳዳሪ ተደኣ ረኺባ እሞ ከዓ እንተደኣ ተሳዒራ እንታይ ክትከውን ትኽእል ኢኻ ገንዘብካ ካብቲ ዝነበሮ ንታሕቲ ክወድቕ ይኽእል እዩ ማለት እዩ ወይ ከዓ ክትከስር ትኽእል ኢኻ ማለት እዩ ስለዚ ነዚ ከምዚ ዓይነት ኣተሓሳስባ ኣተኩረ ሂብና ኣብዚ እዋን እዚ ከመይ ጌርና ኢና ነዚ ፒክ ኤንድ ሾቨል ስትራቴጂ ክንጥቀመሉ ንኽእል ወይ ከመይ ጌርና ኢና ከምኡ ንሰርሕ ናብ ዝብል ኣተሓሳስባ ክንከይድ የገድደና ማለት እዩ ሕጂ ነተን ነጥብታት ክንርአን ኢና ሓደ ብሓደ ከመይ ጌርና ኢና ኣብዚ ሕጂ እዋን ኣብ 2026 ነዚ ፒክ ኤንድ ሾቨል ስትራቴጂ ክንጥቀመሉ ንኽእል ወይ ከዓ ክንገብሮ ንኽእል ኢልና ሓደ 5 ነጥብታት ክንርኢ ንስኻትኩም እውን ከተስፍሕወን ትኽእሉ ኢኹም ኣነ ግን ተን ዝፈልጠን ናባኹም የብለን ኣለኹ ቁፅሪ ሓደ ነቲ ዝምባለ ናይዚ ሕጂ እዋን ዝምባለ ከተንብቦ ክትክእል ኣለካ ዓለም ወይ ከዓ ቁጠባ ናበይ ዘጥጥ ዘሎ ህዝቢ ዓለም ኣበይ ኣተኪሩ ዘሎ ዝብል ሓሳባት ብስነ ስርዓት ብመፅናዕቲ ብዳታ ክንረኽቦ ክንክእል ኣለና ቀዳማይ ስጉምቲ ትክክለኛ ዝኾነ ናይ ዕዳጋ ዝምባለ ምልላይ እዩ እዚ ዝምባለ ዓብዪ ናይ ቁጠባ ፅልዋ ዘለዎ ነዊሕ እዋን ዝቅፅልን ምዃኑ ከነረጋግፅ ክንክእል ኣለና እቲ ነፅንዖ ዘለና ዝምባለ ዓብዪ ናይ ቁጠባ ፅልዋ እንተዘይብሉ ነቲ ዝፈሪ ኣቑሑት ወይ ኣገልግሎት ዘቕርባ ኩባንያታት ዓብዪ መክሰብ ክረኽባ ዘለዎ ዕድል ኣዝዩ ትሑት እዩ እታ ቁፅሪ 2 ናይ ዕዳጋ መራሕቲ ወይ ከዓ ማርኬት ሊደርስ ምፍላጥ የድልየና ኣብቲ ዝፈሪ ዘሎ ነገራት ዝመርሓ ዘለዋ ኩባንያታት ከነለልን ይግባአና ዋናታት እንዲዮም ተን ትካላት ድየን ዓቕመን ኩሉ ፅቡቅ ጌርና እቲ ፋንዳሜንታል ኣናላይሲስ ዝበሃል ንዑ ፅቡቅ ጌርና ከነፅንዖ ይግባአና ከም ትሬዲንግ ቪው ዝበሉ ናይ ወፍሪ መርበብ ሓበሬታ ምጥቃም ነቲ ዝንባለ ባዕሉ ንምድላይ ወይ ናብቲ ንኡስ ዓውዲ ሳብ ሴክተር ንምእታው እቶም ዓበይቲ ተዋሳእቲ መን ምዃኖም ምልላይ የድልየና ኣብ ገለ ዝንባሌታት እቶም ተዋሳእቲ ብሩኻት እዮም ንኣብነት ኣብ ናይ artificial intelligence ዓውዲ መብዛሕትኡ ሰብ ንማይክሮሶፍት ንኣልፋቤት ካልኦትን ይፈልጦም እዩ ማለት እዩ እዚ ብልሓንቲ ብዙሕ መፅናዕቲ ከይድ ገበርና ነዚ ማይክሮሶፍትን ኣልፋቤትን ኣፀቢቕና ንፈልጠን ኢና ማለት እዩ ገና እቲ ኤሌመንታሪ ክላስ ክንወስዶ ከለና ናይ ስቶክ ማርኬት ይኹን ዋላ ናይ ክሪፕቶ ማርኬት ከማ ክትምሃር ከለኻ ፅንሓኻ ይናኡ ማለት እዩ እዚኣተን ኣብ ካልኦት ዓውድታት ከም ናይ ወርቂ ኣገልግሎት ስቶክ ወይ ናይ ሳይበር ሴኩሪቲ ንኣብነት ከም በዓል ፎርቲነት ዝኣመሰላ ዘይፍሉጣት ክንድቲ ዘይፍሉጣት ወይ ከዓ ክንድተን ክንጠቕሰን ዝፀናሕና ዘይፍሉጣት ትካላትካ ኣለዉ እዮም ማለት ስለዚ እዚ ከዓ ሓደ ካብቲ ካብ ጉሂ ሙዓል ክሳድ መሓዝ ዝብል ስትራቴጂ ዝሕግዘና ካልአይቲ እያ ታሳሰይቲ ነዞም ቢዝነሳት ኣገደስቲ ዝኾኑ ፍርያት ወይ ኣገልግሎታት እንታይ ምዃኖም ክንፈልጥ ክንክእል ኣለና ነቶም ናይ ዕዳጋ መራሕቲ ምስ ኣለና ኣብቲ ዝሸጥዎ ፍርያት ትኩረት ምግባር እንታይ እዮም ዘፍርዩ ዘሎ ኣብኡ ከዓ እቲ ዝፈረየኸ ይጥለብ ደሎ
أو خاخنا تكور كنكلنا خنكاتاتل كنكلنا نفرياتهم وين أقولتهم أقداسي سخنلو نجر انتاي مخانون مفلات إلنا سلمتاي أقداس إتن عبيتي نتعداقا زمرحو أزولوا كوبانياتات بزي بو كسرا زي كلاويكا سارفايف كجبرا زي كلا فولي نجر ألدو إنها نحسب كنكلالنا نابنت مايكروسوفت ألفابيت أب artificial intelligence عودي داتا سيرفرن مايكروتشيبن يدليومي نناي ورقي كوبانيات دما ناي مقعت وي كان زي دريلس ماشين زد يدليني نزياتهم زفريو تكالات بعل ما يمكن فلت لنا كم زين بعل ألفابيتنا أمازون كم تعنتوي ونزقت أصلا مايكروسوفت دو مايكروتشيب دو خالوت زبلناهم نزياتهم ك من يزقرب لهم زلو فلات يدلينا شو نافتو سورينا خن كيدلينا زلنا سزقنا اوكي ترابعتي نتوم أقدستي فريات زفريو كوباناتات كا مصنع يدلينا ويكا ممرمار يدلينا حجي سي زدلو كله مش فليتنا يوم حجي خا نتا أقداسي نبرت تبعيلو زلو نعملت بعل أمازون يلنا لنا مايكروتشيب زدلين تدا أخينو نت مايكروتشيب التفري تكال منع كميا كنفلت كا يدلينا እቶም ናይ ዕዳጋ መራሕቲ ብዘይ ቦኦም ክነብሩ ዘይክእሉ ኣገደስቲ ፍርያት ወይ ኣገልግሎታት ምስ ፈለጥካ ነዞም መሰረታዊ ትካላት ወይ ኣገልግሎታት ዘቕርቡ ዘለዉ መን ምዃኑ ምፍላጥ ኣገዳሲ እዩ ንኣርቲፊሻል ኢንቴሊጀንስ ካብቶም ቀንዲ ኣካላት ሓደ ግራፊክ ፕሮሰሲንግ ዩኒቲ ወይ ከዓ ጂፒዩ እዩ እዚኦም ድማ ምስልታትን ዳታን ንምስራሕ ዘቀላጥፉ ሓያላት ቺፕስ እዮም كلهم عبيتي توادرتي حدا عينت مقربي زتقومون تدا خوينهم اجرايو كلاتهم عبيتي زوم كنت اصلا زتصنحنا بعد امازون دو مايكروسوفت دو الفابيت كلاتهم حدا نغير يدليهم ازي انتي يبال كاتس كلاتهم زدليهم جرافيكس بروسيسنج يونيتيز يبال ازي تماتي اتي كله ابتي كمبيوتر كاديو غدا اب سكرين نريو زدالو ولنا بزيزي ولا حانت قبل الكمبيوتر ولا حانت يكونت تكنولوجي ولا حدا يكون اجي كله نزيد اليوم مالت زي نزينا خنا لنا اجتهم كلهم عبيت كا توادرت زدليو نغران زتقوملو تدا خوينم سي اتي نسخا توفرول زلخا تكال ويكا اتي نسخا مريسكا زلخا ستوك وحسن وفين مغربي كم زرخبك تفلت تخيل سيمبلي مالتي زي كل سب انتداتهم عبيت فلوطاتن هفتامات ميلانات عشان جنزو مفسيسهم تدا زغزو ولو خينهم وي كا زطلبون تدا لو خينهم نسخا اب صبق هاوهو اتوكرا غيركا خمزلها ختلالي تخيل مالتي قص حمشه نوتوم بيك اند شولفس استراتيجي إلنا حيزنا يمزلنا ستوكس بناي مخصب عبيت ممزان كدلناي صبق نوتوم تكالات زفرين ابنت انفيديا نخلاتهم تشيب تقرب لنا رينا لنا عجن الساخه انفيديا عامتاوي تعبد يا زلا تخسر يا زلا كندم انت تعب زلا انت عدا لوا توادرتا انت سقعت كلوا إلنا خا كنحسبكا يدلنا مخناتو زيا بقى اينا مسمرصنا ياس بقى تعميتنا ممكن نوفر يبلان انفيديا دحن فلطات كاسه زغونت نتا فلط تطقسالو اب كالوتون كومو مالتي غيرنا اتي مخسب ممرمار بطعمي اقداسنت الله اتم اقدستي فريات وي اغلغلات زقربو غجلتات مس على لخا صبق ناي گنزب ميزان بالانس شيت مس مزانوم كودادر كله حيال ناي مخسب متن مارجينس زلوم زبلصو مخسباوين كوباناتات مدلاي وساني ايو كله اصافيفنا توم 4 اصافيفنا مسودانا نتنت كالات كازين افت مسرت اتوكرن زفريا اللوا بخلهم كاي يطلبا اللوا إلنا مسودانا شعو نتنت كالات نعاتن كا اتي بالانشيت كنديو ناي قدني تفرس كوارتر زبحال ديو بقى ناي زحلف عمت ناي فرق عمت كله بالسنة سرعت كان ودادرون كان مازازنون علنا بدحرينا او ثانيه نبصح مالتي سلازي نلوم عنتي اتي كمي غيرنا بيكس اند شيفلز استراتيجي نوص وي كان نخنوص زطقمنا حموشته نطبطات يحصرا بيله امصلكم ኣለኹ حجي انت حغبري ابز انت دا قصيله خنوحيتي فيديو ابز قصل مقصلتا نايزيا نوتوم تكالات زدليوم حجنتن زمرصا تباحلن زلوا ابزي حجنا ابنت انفيديا تازيات تطلب زلا يا
ፓለንቲ ተኣዝዩ ዝጥለብ ዘለ እዩ ካልኦት እውን እንታይ ስጋት ኣለዎም ሕጂ ንኣቶም ነቲ ስጋት ዝፍውሳት ትካላት ከበዓል መን እየን ነዚአን ክልቲኣተን ኣብ ትቕፅል ቪድዮ ከም ፀኒ ሽዑኡ ነቲ ስጋት ዝሽፍና ዘለዋ ትካላት ንዓኣተን ከዓ ቁሩብ ፋንዳሜንታል ኣናላይዝ መእተው ጥራይ ማለት እዩ ፋንዳሜንታል ኣናላይዝ ገብረን ኢና ተራቢለ ከምፃልኩም እየ ሽዑኡ ንስኻትኩም ከዓ ውሳኔናትኩም ይኸውን ማለት እዩ ግን እዚ ኩሉ ክዛረቦ ዝፀናዕኹ ፍልጠት ኣስተምህሮ ንምሃብ ዳ እምበር ፋይናንሳዊ ምክሪ ከም ዘይኮነ ከዓ ኩላትና ንፈልጥ ኢና ማለት ኣዝየ የመስግነኩም ሳብ ዝተኸታተልኩምኒ ሰላም ይራኸበልና ኣብ ዝቐፅል መደብ